ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ተስፋ ገብር ኩላኻትኩም ሰናይ ክትኮኑ። ሎማዓንቲ ሓድሽ ቪድዮን ሓድሽ ኣርእስትን ሒዘልኩም መፅእ ኣለኹ። ነቶም እንኳዕ ደሓን መጻ ክትብሉ እንደለኹም እንኳዕ ደሓን ጸናሕኩም ከዓ ክብለኩም ይፈቱ። ሎማዓንቲ ሓንቲ ኣዝያ ፍሊትን ሕይል ዝበለትን ኣርእስቲ ሒዝናልኩም መፂና ኣለና። ንኩላትና ከዓ ክትጠቕመና እያ። ብፍላይ ብፍላይ እቶም ኣብ ሓዳር ዘለና፣ ብሕጂ ሓዳር ክንገብር ንሓስብ ዘለና ማለት እዩ። ብፍላይ ነቶም ሕጂ ሓዳር ክንገብር ፕላን ንገብር ዘለና ኣዝያ ጠቓሚት እያ ንኩላትና ማለት እዩ። ነቶም ሓዳር ዝገበርና ከዓኒ እንተዘይፈሊጥናያ ብሕጂ ፈሊጥና ዝጠቕመና ነገር ወሲድና ክንተግብር በዚ ዝፀነኩም ፈቱ ማለት እዩ። ሎማዓንቲ ጆርጅ ካብቲ ናቱ ተመክሮ፣ ካብቲ ብዙሕ ግዜ ዘንብቦ ብዛዕባ ፋይናንስ ኩላትኩም ከም ትፈልጥዎ ማለት እዩ፣ ንዓና ዝጠቅም ነገራት ክነግረና ዓዲመ ኣለኹ እሞ ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብትሕትና ይሓተኩም። ሓንቲ ነገር ከይረሳዕኩዋ ክሓልፍ ዘይደሊ፣ ኣብዚ ታሕቲ ሃናፂ ርእቶታትኩም፣ ሃናፂ ነቕፌታትኩም ክንፅበይና፣ ኩላትኩም ናትኩም ርእቶ ክትፅሕፉ ብትሕትና ይሓተኩም ማለት እዩ። እምበኣር ጆርጅ፣ ከምዚ ክብሎ ዝፀናሕኩ ብዛዕባ ሓዳርን ገንዘብን ኣብዚ ምዕቡል ዓለም ተሰዲድና ዘለና ኩላትና ከም ንፈልጦ ሰብኣይን ሰበይትን ሰሪሖም በብናቶም ደሞዝ ዘእትውሉ ኢና ክንዛረብ። ስለዚ እንታይ ትመኽረና እስከ በዚ ክልተ ደሞዝ ኣብ ሓንቲ ገዛ ክመፅእ እንከሎ ከመይ ከመይ ዓይነት ኣካይዳ፣ ካብቲ ናትካ ተመክሮ፣ ካብቲ ንስኻ ትፈልጦ፣ ካብቲ ብዙሕ ተንብቦ እዚ ይጠቅም እዩ ዝበልካዮ እስከ ንዓና ክተመኽረና። ያ። ትናሓተካ። ሰላም ተኸታተልቲ ናይ ቻነል፣ ኣነ እውን ብወገነይ ክብለኩም፣ ቲቲ ነዊሕ ጥፊ ኢላ ነይራ፣ ሕጂ መፅያትኩም ኣላ። ናይ ሎሚ ንሪኣ ኣርእስቲ እውን ኣገዳሲት ኣርእስቲ እያ። ካብ መጀመርያ ቀደም እውን ሓዝባ ዝነበርና እያ፣ ግን ቁሩብ ብዙሕ ሪሶርስ የድልየካ ንከምዚ ዓይነት ዘረባ ንክትገብር። ዝያዳ ሎሚ ንሪኦ ኣብ ሓዳር ዘለዉ ሰባት፣ ኣብ ፍቅሪ ዘለዉ ሰባት ገንዘቦም ብሓደ ገይሮም እንተተጠቀሙሉ ይሓይሽ ዋላ ነናቶም ሒዞም እንተኸዱ ይሓይሽ ትብል ኣርእስቲ ኢና ክንርኢ። ከባድ ኣርእስቲ፣ የግዳስ ብጥንቃቐ ከዓ ክንፈልጦ ዘለና ኣርእስቲ እውን እዩ። ምኽንያቱ ገንዘብ ቀዳማይ ዘባእስን ንሓዳራት መንሽሮ ኮይኑ ዘሳቕን ባእታ ምዃኑ ክንፈልጥ ክንክእል ኣለና። ልዕሊ ኩሉ ድማ ንሕና ሓበሻ ንገንዘብና ንሓገዝና ዝደሊ ኣዝዩ ብዙሕ ስለ ዝኾነ ብኸመይ ክንከይድ ኣለና፣ ብኸመይ ከነመሓድሮ ኣለና፣ እቲ ሓዳር ሕጉስ ንክኸውን እንታይ ክንገብር ኣለና ክንፈልጥ ኣገዳሲ እዩ። ስለዚ ብዛዕባ እቲ ሰሪሕና ነምፅኦ ገንዘብና ብሓደ ኣብ ሓደ ቆፎ ጌርና እንተኣለናዮ ተሓይሽ፣ ነናትና ቆፎ ሒዝና እንተኸድና ሓይሽ፣ ንዓ ኢና ክንደስስ። ሶ መጀመርያ ኩሉ ሰብ ክዛረብ ከሎ፣ ሓዳር ክኸውን ከሎ ክልተ ኣካላት ሓደ ይኾኑ ስለ ንብል ዘለና፣ ብሓደ እንተኾነ ይሓይሽ ወይ ከምኡ እዩ ክኸውን ዘለዎ ዝብል ኣተሓሳስባ እዩ ቀዲሙ ዝመፀና። ሕማቕ እውን ኣይኮነን። ምኽንያቱ ህይወትካ ብሓደ ክትከይድ ካብ ወሰንካ፣ ገንዘብካ ብሓደ ክትገብሮ ተፈጥራዊ ሕቶ ኮይኑ እውን እዩ ዝስምዓካ። ግን ሕጂ እቲ ገንዘብ ብሓደ ምስ ኮነ ፅቡቕ ነገር ኣለዎ፣ ሕማቕ ነገር ድማ ኣለዎ። ስለዚ መጀመርያ ፅቡቕን ሕማቑን ነዚ ገንዘብ ብሓደ ዝገበርናዮ ክንርኢ ኢና። ድሕሪኡ ከመይ እንተኾነ ይሓይሽ ንዝብል ሕቶ ክንርኢ ንኽእል ማለት እዩ። ሶ መጀመርያ ገንዘብካ ብሓደ እንድሕሪ ኮይኑ፣ ኣብ ሓደ ቆፎ እንተኾይኑ፣ ጥቕምታት ናቱ እንታይ እዩ ናይዚ ክንርኢ ኢና። ሶ ኣብቲ ጥቕምታት ተሪና ዝዓበየ ምልክት ናቱ እቲ ምልክት ናይቲ ሓባራዊ ህይወት። ሓዳር ክበሃል ከሎ ክልቲኦም ሓደ ህይወት የቑሙ ስለ ንብል ዘለና፣ እቲ ገንዘብ ብሓደ ክኸውን ከሎ ልክዕ ምስኡ ዝኸይድ ምልክት እውን እዩ ዝኸውን። ስለዚ ፅቡቕ ነገር ኣለዎ እዩ። ብሓደ ኮይንካ ክትከይድ ከለኻ ተወሳኺ እቲ ገንዘብ ነፍሲ ወከፍ ሰብ ኣብ ዘድልዮ ግዜ ክጥቀመሉ ይኽእል። ካብ ነቲ ክሓትት፣ እቲ ነቲ ክሓትት ወይ ድማ ኣገዳሲ ነገር ከሎ ክሶ ስለ ዘይበለ እዩ ክብል ካብ ዝተርፍ፣ ክልቲኦም ሓደ ዓይነት ሓሳብ ነቲ ገንዘብ ክጥቀሙ ከሎ ክኽእሉ ከለዉ ነናቶም ካርድ ክህልዎም ከሎ ማለት እዩ፣ ዝቐለለ ይኸውን እቲ ህይወት። ከምኡ ድማ ግሉፅነት ድማ፣ ግሉፅነት ክንብል ከለና መን እንታይ ይጥቀም ኣሎ ብቐሊሉ እውን ክትፈልጥ ትኽእል ኢኻ። ትፈልጥ ትኽእል። ስለዚ እቲ ገንዘብ ኣብ ናይ ክልቲኦም ስለ ዝረአ ዘሎ፣ ኣበይ ኣጥፊኻዮ፣ ኣበይ ኣጥፊኽዮ፣ እንታይ ኣጋጢሙ እናበልካ ነቲ ዘሎ ፀገማት ንክትፈልጥ ትኽእል ማለት እዩ። ገንዘብ ኣበይ ይኸይድ ከም ዘሎ ክትፈልጥን ክትርዳእን ትኽእል ማለት እዩ። እታ ናይ መወዳእታ ኣብዚ ነጥቢ ድማ ሃንደበት ዝኾነ ሃንደበትነት ካየጋጥመካን እዩ። ምክንያቱ ክልቴኻ ስለ ትርእዮ ዘለኻ እቲ ገንዘብ ምንቅስቃሳቱ ሃንደበታዊ ብዙሕ ገንዘብ ዝጠፍእ ዝነበረ ዝኸይድ ዝነበረ ኣየጋጥመካን እዩ። በንጻሩ በበይንኻ እንድሕር ኮይኑ ሰባት እንታይ ይገብሩ ኣለዉ ስለ ዘይትፈልጥ ሃንደበታዊ ነገር ከሰንብደካ ዝኽእል ነገር ከጋጥም ይኽእል እዩ። ስለዚ ሰርፕራይዝስ ኣብቲ ህይወት ክህሉ ኣይክእልን። ብኣግኡ ርኢኻዮም ክትጥንቀቐሎም ስለ ትኽእል ማለት እዩ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ። 31.6 ከም ዝወለደ ክሕብረኩም ይደሊ። እዚ ናይ ሓባር ገንዘብ ኣብ ሓደ ቆፎ ኮይኑ ዝኸይድ ንኽሰርሕ ሰለስተ ኣገደስቲ ነጥብታት የድልያና። እዘን ሰለስተ እንተዘየለዋ ብዙሕ ዳግመ ግምታት ክንገብር ክሓተና እዩ። ሰን ድማ መጀመርያ ሙሉእ ሙሉእ ምትእምማን ናይቶም ክልተ ሰባት። እቶም ክልተ ሰባት ኣብ ሓዳር ዘለዉ ሙሉእ ብሙሉእ ኣብ ሓዳሮምን ኣብ ጉዕዞ ህይወቶምን ዝተኣማመኑ ክኾኑ ክኽእሉ ኣለዎም። ኣገዳሲ እዩ። ያ፣ እምነት እንተዘየለ እቲ ኩነታት ክሰርሕ ኣይክእልን እዩ። እታ ካልኣይቲ ክልቲኦም ንክልቲኦም ዘርብሕ ዕላማ ዘለዎም ክኾኑ ኣለዎም። እቲ ሓዳሮም ሲ ሓዳር ስለ ዝመስረቱ ጥራይ ዘይኮነሲ ሓባራዊ ዕላማ ናይ ህይወት ናይ ሓዳር ዘለዎም ንዕኡ ክጭብጡ ኢሎም ዝፅዕሩ ዘለዉ ክኾኑ ክኽእሉ ኣለዎም ማለት እዩ። ሶ ካልኣይቲ ሳ፣ እታ ሳልሰይቲ ድማ ክልቲኦም ድማ ሓደ ግሉፅነት ዝፈትውን ዘድንቑን ክኾኑ ኣለዎም። ግሉፃት ክኾኑ ዝደልዩ እንተዘየለ ካብዚ ሰለስተ ወፃኢ እንተኮይኑ ናይ ሓባር ገንዘብ ኣለና እናተባሃለ ክልቲኦም ንናቶም ዕላማታት ዘቐድሙ በብወገኖም ሓቢኦም ገንዘብ ዘቐምጡ ካብ ሓዳሮም ሰሪቖም ንግሎም ዝጥቀሙ ወይ ድማ ካልእ ባንክታት ኣካውንት ድዩ ምስ ሰብ ዘቐምጡ እንድሕር ኮይኑ ትርጉም እውን የብሉን እቲ ናይ ሓባር ህይወት ማለት እዩ። በንጻሩ እዚ ጽቡቕ ነገር ናይቲ ሓባራዊ ባንክ ወይ ከዓ ሓባራዊ ገንዘብ ክኾን ከሎ ጸገማት ናቱ ኸ እንታይ እዩ ክንርኢ ኢና። ኣብኡ ቀዳማይ መጀመርያ ክልቲኦም ነናቶም ጅባ፣ ነናቶም ገንዘብ፣ ነናቶም ኣካይዳ ነይርዎም። ብሓደ ኮይኑ እቲ ገንዘብ ምስ ተኣከበ ናጽነቶም ዝጎደለ ኮይኑ ክስምዖም ይኽእል እዩ። ስለዚ ነዛ ክዳን ደልየያ፣ ነታ ደልየያ ግድን ከፍቅድ ኣለኒ፣ ክረዳዳ ኣለኒ ገለ መለ። ስለዚ ኣብቲ ኢንዲቪጁዋል ፍሪደም ዝበሃል ዝጎድል ኮይኑ ይስምዓና። ፍሪደም ድማ ንብዙሓት ሰባት ኣገዳሲ ባእታ ስለ ዝኾነ ሃስያ ክህልዎ ይኽእል እዩ። ካልእ ኩሉ ግዜ እቲ ሓደ ነቲ ሓደ ክሓትት፣ እቲ ሓደ ምስቲ ሓደ ክዘራረብ፣ እቲ ሓደ ከምዚ ክገብር ዶ ኣይትገብርን ኢኻ ክበሃሉ ስትረስ እውን ይፈጥር እዩ። ይፈጥር እዩ። እዚ ኣነ ነዚኣ ደልየያ፣ ከምዚ ደልያ፣ እዚ ኸይከውን እዩ፣ ሓንቲ ከምዚ ጌርካ፣ ከምዚ ጌርኪ። ስለዚ በሃሃል እዚ ኣብ ሓዳር ናይ ገንዘብ ስኳብሊንግ ወይ ከዓ ብዙሕ ምስሕሓብን ግርጭታትን ክፈጥር ይኽእል እዩ። ገንዘብ ከዓ ገለ ካብቲ ቀዳማይ ጠንቂ ናይ ምስሕሓብን ባእስን ከምኡ ድማ ናይ ፍትሕን ምዃኑ ብሓፈሻ ዝእመነሉ ሓቂ እዩ ማለት እዩ። ከምኡ ድማ ናይ ሓደ ሰብ ኣበርክቶ ናቱ ኣብቲ ሓዳር ብዙሕ ክኸውን ይኽእል እዩ፣ ካብቲ ሓደ ንላዕሊ። ያ። ሕጂ እዚ ክኸውን ከሎ እቲ ካልኣይ ድማ ዝያዳ ገንዘብ ዘጥፍእ ካብቲ ሓደ ክኸውን ይኽእል። ሶ እዚ እንታይ ይፈጥር? ኦልሬዲ ዘይምዕሩይነት። ዘይምዕሩይነት ድማ እንታይ ይፈጥር? ምስሕሓብን ቂምታን በቀልን ይፈጥር ማለት እዩ። ስለዚ ከምዚ ኣብ ነዊሕ ግዜ፣ ኣብቲ ሓፂር ግዜ ደሓን ክኸውን ይኽእል እዩ። ኣብ ነዊሕ ግዜ ግን ፀገማቱን ብድሆታቱን ሓያል ይኸውን። ከምኡ እውን ድሌታት ናይ ገንዘብ፣ እቲ ሓደ ሰብ ብዙሕ ስድራ ዝደልዩ ሓገዝ ዝሕግዝ ዘሎ ክኸውን ይኽእል እዩ። እቲ ሓደ ግን ዘይብሉ ክኸውን ይኽእል እዩ። እዚ ኣብዚ ኻ ትሪኦ ኣለኻ። ሓደ ካብቲ ገዛ እናወሰደ፣ ካብቲ ሓባራዊ ኣካውንት እናወሰደ ናብ ስድሩ፣ ናብ ሓዉ፣ ናብ ኣዲኡ፣ ናብ ስድሩ ንገለመለ ዝሰድድ ኸውን። እቲ ሓደ ግን ዘይብሉ ኸውን። እዚ እንታይ ይፈጥር? ሕጂ ባእስን ግርጭትን ይፈጥር፣ ዋላ እንተዘይተዘርበ ማለት እዩ። That's why ናይ ሓባራዊ ኣካውንት ምህላው ሓደጋ እውን ኣለዎ እዩ። ኣብ ነዊሕ ግዜ፣ ኣብ ሓፂር ግዜ ፅቡቕ ክመስል ይኽእል እዩ። ኣብ ነዊሕ ግዜ ግን ዓቢ ፀገም ክህልዎ ይኽእል እዩ። ኢምባላንስ ኦፍ ፓወር ድማ ክህልዎ ይኽእል። ክልቲኦም ሓደ ዓይነት ሓይሊ ከይህልዎም ይኽእል እዩ። እቲ ሓደ ናይ ሓባር ስለ ዝኾነ እቲ ገንዘብ ኣዛዚ ክኸውን ይኽእል እዩ፣ እቲ ሓደ ከዓ ስቕ ኢሉ ዝኸይድ ክኸውን ይኽእል እዩ። ስለዚ እዚ እውን ፀገማት ክፈጥር ይኽእል ማለት እዩ። ብሓፈሻ ናይ ሓባር ገንዘብ፣ ናይ ሓባር ኣካውንት፣ ናይ ሓባር ቆፎ ምህላው ፅቡቕ ጎኑን ሕማቕ ጎኑን ርኢና ኣለና ማለት እዩ። እቲ ድማ ክትውስኸሉ ትኽእል። ያ፣ ብጣዕሚ ፅቡቕ ክትገልፆ ፀኒሕካ። ኣነ እኮ ከበላሽዎ ተዘይኮይነ ድሙልኣሉ ነገር የብለይ። ግን ኩሉ ግዜ ከምዚ ኣዛዝን ተኣዛዝን ዘይኮነሲ ከምዚ ተራዳዲእካ ይህን ሚህን ተባሂልካ ትመርሖ ሓዳር ኢንቨስት ማለት እቲ ገንዘብ ተካዋውኖ ክኸውን እዩ እቲ ዝበለፀ። ምክንያቱ እቲ ሓደ ከጥፍእ ዋላ ኣብቲኣ እንታይ ዝበሃል ክትገዝእ ደልያ ወይ ክገዝእ ደልዩ ገለ ክቡር እውን ሓደ ነገር ደልዩ ወይ ደልያ ሲ ክቡር ነገር ክኸውን ይኽእል እዩ። እቲ ሓደ ሕሱር ነገር ክገዝእ ይኽእል እዩ። ስለዚ ኣብዚ እውን ምትንኻፍ ክመፅእ ይኽእል እዩ። ስለዚ እዚ ክትብለና ፀኒሕካ ናይ ሓደ ኣካውንት እቲ ዘምፅኦ ሳዕቤናቱን እቲ ፅቡቕ ናቱ ነገራቱን ክትነግረና ፀኒሕካ። ኣብዚ እውን እንታይ ኣሎ፣ ከምዚ ሕጂ ኣብ ኣኮ ትንክፍ ኣቢልካ ፀኒሕካ፣ ደይሰርሑ ሰባት እውን ኣለዉ። ዝሰርሑ ሰባት፣ ሓደ ሰብ ዝሰርሕ ኣሎ፣ እቲ ሓደ ሰብ ሜይቢ ጋሻ ክኸውን ይኽእል፣ ዝተፈላለዩ ነገራት። ነዚኣቶም እንታይ ክትመኽሮም ትኽእል? ሓንቲ እዚኣ። ካልኣይቲ ከዓኒ እንታይ እዩ ካብዚ ናይ ሓደ ኣካውንትስ እንታይ ከኣ ክግበር ኣለዎ ትብል? ንሕና ሕጂ ካብ ናትና ተመክሮ ኢኻ ክትዛረብ፣ እንደገና ካብቲ ተንብቦ፣ ካብቲ ናትካ መፅናዕቲ ማለት እዩ። ስለዚ እዚአን ክልቲአን ኣስፋሕ ኣቢልካ ተገሊፅካየን ከዓ ዝበለፀ ኮይኑ ይስምዓኒ። ምክንያቱ እቲ ሓደ ዝሰርሕ ተኮይኑ እቲ ሓደ ዘይሰርሕ ሲ ገለ ነገር ዝሰርሖ ኣታዊ ክህልዎ ኣለዎ፣ ዝኾነ ነገር ክስምዖ መታን። ብኸምኡ እየ ሕጂ ንዕኣ ከዓ ዘኪርያ ክንረጊፅናያ ክንሓልፍ የብልናን። ምክንያቱ ሓዳር ክንብል ከለና ዝሰርሕ ሰብ ኣሎ፣ ዘይሰርሕ ሰብ ኣሎ። ነዚኣ ኣስፋሕ ኣቢልካ ንክልቲአን ኣስፋሕ ኣቢልካ ክትገልፀለይ ደስ ይብለኒ። ያ፣ ብጣዕሚ ፅቡቓት ሕቶታት እየን። እንኳዕ ከማን ኣዘክርክና፣ ምክንያቱ እሰን ክሕለፋ ዘይብለን እየን። ሶ መጀመርያ እንታይ ክንገብር ኣለና ንዝብል ኣልግብ ኣቢለ ክኸይድ፣ ኣብቲ ናይ ስራሕን ኣብቲ ዳሕራዋይ እውን ክገልፆ ስለ ዝኾንኩ እቲ ናይ ኣበርክቶ ናይቶም ሰባት። ሶ ንሕና እዚኣ ካልኣይቲ ነጥቢ ካብ ናትና ጉዕዞ ህይወት እውን ተመኪርና ኢና ክንዛረበላ፣ ምስቲ ብዙሕ ሪሰርች ዝገበርክዎ። እቲ ዝሓይሽ ዝብልዎ ቀዳማይ ነገር፣ ዋላ እኳ ብዙሕ ብመፅናዕቲ ዝተሰነየን ብካልኦት ክኢላታት ዝተደገፈን ሓቅነት እንተለዎ፣ ንዓኹም ዝጠቕመኩም ንስኹም ኢኹም ትፈልጥዎ። ስለዚ ካብዚ ናትና ምኽሪ ኢኹም ትወስዱ ወይ ከዓ ተወሳኺ ሓበሬታ እዩ እምበር ንህይወትኩም ናብ ዝቀይርዎ ኣይኮና ንብል ዘለና። ነፍሲ ወከፍ ሰብ ኣብ ገዝኡ ናቱ ሕግን ናቱ ኣካይዳን ክህልዎ ኣለዎ፣ ክብረት ድማ ኣለኒ ናብ ማለት እዩ። ያ፣ ግልፂ ክኾነሎም ኣለዎ። የስ። ሶ እቲ ኣነ ንዓይ ዝኣምነሉ ፅቡቅ ኮይኑ ዝስምዓኒ፣ ነፍሲ ወከፍ ሰብ ነናቱ ኣካውንት ክህልዎ ክኽእል ኣለዎ። ምክንያቱ ንሳ ድሌታ ክትገብር፣ ቲቲ ድሌታ ክትገዝእ እናደለየት፣ ኣነ ስለ ዘይደለኽዎ ወይ ከዓ ኣነ ስለ ዘየለኹ ክትተርፍ የብላን። በይና ከተማ ትገዝእ ትኸይድ ንኣብነት፣ ደስ ዝብላ ንብረት ትረክብ፣ ኣብኣ ጎዲላ ትፀንሓ። ምሳይ ስለ ዘይተረዳደት ወይ ከዓ ስለ ዘይበልናዮ ክትገድፎ የብላን። ስለዚ ንገለ ክፋል ናፅነት ክህልዋ ኣለዎ፣ ድሌታ ክትገብሮ ትኽእል ኣካውንት ክህልዋ ኣለዎ። ከምኡ ድማ ኣነ ኣብቲ ኣነ ዘድልየኒ ግዜ ቲቲ ዘይነገርኳ ወይ ብዛዕባ እዛ ኣይተዘራረብናን፣ ከምዚ ስለ ዝኾነ ዝሓለፈ ከምዚ ግዜ ነይሩ ዘይኮነሲ፣ ደስ እንድሕር ኢሉኒ ሓደ ነገር ክገብሮ ሙሉእ መሰልን ምርጫን ክህልወኒ ኣለዎ። ሓዳር ነቲ ውልቃዊ ድሌታትካ ቀቲልካ ትኸዶ ዘይኮነሲ፣ ንዕኡ እናማላእካ ካብኡ ዝዓቢ ንኽትረክብ ትኣትዎ እዩ ክኸውን ዘለዎ። እዚ ነናትካ ክኸውን ከሎ፣ ዝዓበየ ግን ካብታ ቀዳመይቲ ዝበልናያ ሓባራዊ ዕላማ ድማ ክህልወካ ኣለዎ። ኣብቲ ሓዳር ክሳብ ስለ ዘለኻ ብዙሕ ሓባራዊ ዕላማ ክህልወካ ኣለዎ። እዚ ሕጂ ቀዳምነት ብሓደ ትነብር ተለኻ ገዛ ብኸመይ ክኸፈል እዩ? መን እዩ ነቲ መነባብሮ ክኸፍል ዘድሊ ዘንቀሳቕሰካ? ናይ ልቺ ድዩ፣ ናይ ማይ ድዩ፣ ናይ ገለ ድዩ፣ ናይ ገለ? ኩሉ እዚ ካብ ክልቴኻ ኣታዊ እንተለካ፣ ዋላ ዘይተመዓራረየ ይኹን፣ ብርትዓዊ መንገዲ ኣብዚ ኣካውንት እዚ ክትእክቦ ክትክእል ኣለካ። ስለዚ ካብቲ ኣታዊታትካ ንኹሉ ከንብረካ ዝኽእል ተደመሮ ንዕላማታትካ ክትበፅሓሉ ትኽእል። ናብዚ ክንበፅሕ ኢና፣ ገዛ ክንገዝእ ኢና፣ ገለ ትብል እንተኾይንካ ኣብቲ ሓባራዊ ተቐምጦ ማለት እዩ። እዚ ክኸውን ከሎ ነፍሲ ወከፍ ሰብ ግን ንዑ ዘድልዮ ገንዘብ ከዓ ተረዳዲእካ ነናትካ ተቐምጥ ማለት እዩ። ሕጂ እንታይ ይገብረልካ ኣሎ እዚ? እቲ ግላዊ ድሌታትካ ኣብ ዝደለኻዮ ግዜ ንኽትገብር ሓላፍነት ይበካ ወይ ከዓ ናፅነት ይበካ። ሓባራዊ ንኽትነብር ድማ ነቲ ሓባራዊ ህይወትካ ተመያይጥካ፣ ምክንያቱ ኩሉ ነገርካ ነናትካ እንተኮይኑካ ዳርጋ ጎረባብቲ ኢኻ ትቕየር ኮይኑ ይስምዓና ኣነ ማለት እዩ። ሓንሳብ ከለኻስ። ያ፣ ምክንያቱ ኣብ ዝኾነ ከይድካሲ ብገንዘብ ልክዕ ከምቲ ኣዕሩኽ እንድሕር ኮይኑሲ ቁሩብ መቐረት ዘለዎ ኮይኑ ኣይስምዓንን እዩ። ስለዚ ብሓባር ትገብሮ፣ ብሓባር ትነብሮ፣ ሓባራዊ ፕላን እንተለካ እውን እቲ ህይወት ምቁር። ስለዚ ናይ ሓባር ፕላን ነናትካ ትገብረሉ ጅባ ክህልወካ። እዚ ሕጂ ኣብ ካልእ ኣበይ ይጠቕሚ ኣለዎ መስለኩም? በቲ ናይ ሓባር ክትከይድ ከለኻ ንሓባራዊ ዕቤት ናይቲ ሓዳር ንኽትሰርሕ እውን ይሕግዘካ። ክልቴኻ ንኸተቐምጥ፣ ነታ ሓዳር ብዝበለፀን ብዝቐለለን ንኽትከይድ። ኣብቲ ግላዊ ድማ ሰብ ካብ ናይ ሓባር ቆፎ ክወስድ ከሎን ካብ ናቱ ቆፎ ክወስድ ከሎን ፍሉይ ባህሪ፣ ዝተፈላለየ ባህሪ እዩ ዘርኢ። ካብቲ ናይ ሓዳር ጥራይ እንድሕር ኮይኑ ዝደለየ ክገዝእ እዩ ዝደሊ። ምክንያቱ ከይስምዖ ይኽእል እዩ እቲ ናይ ህይወት፣ ካብ ጅቡ ክወስድ ከሎ ግን ጥንቃቐ ይገብር እዩ። ቀደም ኣነ ንእሽተይ ከለኹ፣ ኣብ ዩኒቨርሲቲ ክመሃር ከለኹ፣ ኣሕዋተይ ቁሩብ ገንዘብ ክሰዱ ጀሚሮም ነይሮም። እንጂ ብመንገደይ ስለ ዝመጽእ ዝነበረ ገለ ገንዘብ ኣብ ኢደይ ነይሩኒ። ኣነ ኸኣ ይሰርሕ ስለ ዝነበርኩ ናተይ ገንዘብ ከኣ ነይሩኒ። እቲ ዘገርም፣ እቲ ካብኦም ዝመጽእን እቲ ባዕለይ ዝሰርሖን ኣኣብ በይኑ ጅባየ ዝገብሮ ነይረ። ያ፣ ገርም እዩ። እቲ ካብኦም ዝመጽእ ከጥፍኦ ከለኹ ሲ ብዙሕ ዘይስምዓኒ። እቲ ዝደኽመሉ ዝነበርኩ ካብኡ ከውጽእ ከለኹ ግን ይስምዓኒ። ሓደ ዓይነት ገንዘብ እኮ እዩ። እንታይ ማለት እዩ? ገንዘብካ ካብ ረሃጽካ ዝመጸ፣ ካብ ናትካ ከተውጽእ ከለኻ ጥንቃቐታት ትገብር ኢኻ። ትገብር ኢኻ፣ ያ። ካልእ ዝደኸሞ ግን ዋላ እንተ ደንገጽካሉ ኣይስምዓካን እዩ። እዚኣ ሕጂ ኣብታ ካልኣይቲ ዝበለታ ቲቲ ኣልግብ ትወስደካ። ኮምፕሊትሊ ብሓደ እንድሕር ኮይንካ፣ እቲ ሓደ ብዙሕ ዘምጽእ ተኾይኑ፣ እቲ ሓደ ኸኣ ንኣብነት ዘይሰርሕ ተኾይኑ፣ እሞ ኸኣ እቲ ገንዘብ ክልቲኦም ማዕረ እዮም ዝጥቀምሉ ተኾይኖም፣ እቲ ኣብ ስራሕ ዘየለ ሰብ ብሓዳር፣ ብቆልዑ፣ ብዝተፈላለየ ክኸውን ዝኽእል ማለት እዩ፣ ንኸይሰርሕ እውን ሞቲቬትድ ይኸውን። ምኽንያቱ ኩሉ ዘድልዮ ነገር ይገብር እንተሎ፣ ሞቲቬሽን ከይህልዎ ይኽእል እዩ፣ ተበግሶታት ክወስድ ኣይክእልን እዩ፣ ክጽዕር ኣይደልን እዩ። በንጻሩ ገለ ናጽነት ግን እቲ ዘለዎ ገንዘብ ምናልባት ክውሕዳ ይኽእል ወይ ክውሕዶ ይኽእል። ስለዚ ክውስኸሉ እየ ኢሉ ተበግሶታት ንኽወስድ እቲ ነናትካ ምህላው ቁሩብ ድፍኢት ይኾነሉ እዩ። ከቐምጥ እየ፣ ኣብ ዝመጽእ ብዙሕ ንኽገዝእ ከቐምጥ እየ፣ ከዋህልሎ እየ፣ ሱቕ ኢለ ኣይሰዶን እየ ወይ ከምዚ ይገብሮን እየ ንኽብሉ የተባብዖም ማለት እዩ። ስለዚ ካብቲ ናይ ሓባር ተኾይኑ ክልቲኦም ነታ ገዛ መናጪቶም፣ the tragedy of commons ዝብልዎ ኣሎ ኣብ እንግሊሽ፣ እንታይ ማለት እዩ? ናይ ሓባር ግራት፣ ሰብ ቅድሚ ግዜኡ እዩ መናጪቱ ዝውድኦ። ፍሩታ ናይ ሓባር እንተሎ ከይበሰለ ሰብ ወስዶ። ናይ በበይንኻ እንተኾይኑ ግን ክሳብ ዝበስል፣ ክሳብ ዝኸውን ትጽበዮ ኢኻ። እዚ ሕጂ ባላንስ ንኽንገብሮ ዓብዪ ኣገዳስነት ዘለዎ ኮይኑ ይስምዓኒ። ካልኣይ ድማ እቲ ኣብቲ በበይንኻ ክህልወካ ወይ ከዓ ነናትካ ክህልወካ ኸ እንታይ ጥቕሚ ኣለዎ? እቲ ገንዘብ ዘይኣኽለካ እንተኾይኑ ክትሰርሕ ትብገስ። እንታይ እየ ክሰርሕ? ቆልዑ ኣለውኒ፣ ከምዚ ኣለውኒ ክንብል ንኽእል ኢና። ምኽንያታት ብዙሕ ክህልወና ይኽእል እዩ፣ ቅቡል ምኽንያታት እውን። ግን ናይ ብሓቂ ዘድልየና እንተኾይኑ መንገድታት ከ ኣለና። ኣብ ገዛና ከለና ክንሰርሖ ንኽእል ብዙሕ ዕድላት ናይ ቢዝነስ ኣለና። ስለዚ ብኦንላይን ሎሚ ሰብ ብዙሕ ነገር እዩ ዝገብር ዘሎ። እዚ ኣነ ግዜ የብለይን፣ ደቂ ሒዘ ኣለኹ። ኣብ ገዛኺ ከለኺ ክንዲ ሰብኣይኪ ልዕሊኡ እውን ክትእትውሉ ትኽእሉ ዕድላት ኣሎ። ንኣብነት ቲቲ ደገ ወፂኣ ኣይኮነትን ትሰርሕ፣ ኣነ ደገ ወፂአ ኣይኮንኩን ዝሰርሕ። ኣብ ገዛና ከለና ቲቲ ናታ ቢዝነስ ኣለዋ፣ ኣነ ናተይ ቢዝነስ ኣለኒ። ብዙሕ ንተሓባበር ኢና፣ ብዙሕ ንተሓጋገዝ ኢና፣ ግን ነናትና ድማ ኣለና። እዚ ሕጂ ኣታዊ ስለ ዝውሕደና ወይ ገለ ኣይኮነን። እኹል ኣታዊ እኳ እንተለና፣ ቲቲ ባዕላ ትገብሮ ገንዘብ ክህልዋ ከሎ፣ ኣነ ናተይ ርዲት ማለት እዩ፣ ሞር ኮንፊደንት እያ። ባዕላ ደኺማ ተምፅኦ፣ ባዕላ ተዓፃፂፋ ተምፅኦ፣ ኣብቲ ርእሰ ምትእማን ናታ ዓቢ ተራ ኣለዎ። እዚ ኸዓ ኣብ ጉዕዞ ህይወት ንሪኦ ዘለና እዩ። ኣነ ድማ ከምኡ፣ ኣነ እውን ኣብቲ ሓዳር ከበርክት ከለኹ ብናተይ ፅዒረ ዘምፅኦ ክህልወኒ ከሎ ኮንፊደንስ ኣለኒ። ስለዚ ዋላ ሚልዮን እቱ እታ ሰበይቲ፣ ኣታዊ ተይትእቱ ተላ ኣብቲ ገዛ ርእሰ ምትእማና ይትንከፍ እዩ። ዋላ እቲ ሰብኣይ ይሓግዛ። ከምኡ ድማ እቲ ሰብኣይ ማለት እዩ፣ እታ ጓል እንተኾይና ብዙሕ ትሰርሕ ማለት እዩ። ስለዚ ክልቲኦም ኣታዊ ዝእትውሉ መንገዲ ምፍጣር ኣገዳሲ እዩ። ከምኡ እውን ዋላ ኣብቲ ኢንቨስትመንት እውን ናይ ሓባር ኢንቨስትመንት ክህልወካ ይኽእል እዩ። ከምኡ ኣለና ንሕና። ናይ በይና ድማ ኢንቨስትመንት ኣለዋ። እዚ ኸዓ ነቲ ኢንቨስትመንት ብተግባር እውን ንኽትፈልጦ ስቶክ ማርኬት ናታ ኣካውንት ኣለዋ። ብኡ መንፅር ድማ ንሳ ትሰርሕ። ኣነ ናተይ ኣካውንት ኣለኒ፣ ናታ ኩሉ ግዜ ይርእዮ፣ ናተይ ኩሉ ግዜ ትርእዮ። ምኽንያቱ ኣብ መወዳእታ ትራንስፓረንሲ ኣገዳሲ እዩ። ኣብ ሓዳር ክሳብ ዘለኻ፣ ብሓደ ክሳብ ዘለኻ ምሉእ ግሉጽነት ክህልወካ ኣለዎ። ኩሉ ናይ ባንክ ኣካውንተይ ዋላ ናተይ እንተኾነ ዝብሎ፣ ቲቲ ግን ኩሉ ፓስዎርዱን ኣክሰሱን ኣለዋ። ኣነ ድማ ናታ ከምኡ። ስለዚ ፉል ግሉጽነት ክህልወካ ኣለዎ። ምሉእ ናጽነት፣ ኣበይ ከይዱ እቲ ገንዘባ ይብል ናይ ገንዘባ እዩ ኦልሬዲ። እንድሕር ክዳን ክትገዝእ ደልያ ኣብሶሉትሊ ፋይን። ከምኡ እውን እዚኣ ሓሲበላ እውን ኣይጸናሕኩን። ኣነ ህያብ ክገዝኣላ ከለኹ ንቲቲ ሰፕራይዝ እዩ ዝኾና። ካብ ናይ ሓባር ቆፎ እንድሕር ገዚኤላ ብዙሕ ከይርዳእ ክእል እዩ። ናይ ክልቴና ናይ ባዕላ ክትገዝእ ትኽእል ነይራ እያ። ካብ ናተይ ወሲደ ክገዝኣላ ከለኹ ግን ልክዕ ሰፕራይዝ ከምታ ፍቕሪ ዝነበርናዮ ሰፕራይዝ እውን ይኾና። ንሳ ድማ ከምኡ ኣነ ዘይፈልጦ ከምኡ ትገብረለይ ከላ ደስ ይብለኒ ማለት እዩ። ቲቲ ንስኺ እውን ትውስኽላ ክህልወኪ ይኽእል እዩ። እቲ ኣርእስቲ ኣዝዩ ዓቢ ስለ ዝኾነ። ብርግጽ ጽቡቅ ጌርካ ገሊጽካዮ ኢኻ። ሓቂ ዘረባ፣ ከምዚ ኣነ ሕጂ ካብ ናተይ ተመክሮ ክዛረብ እንድሕር ኮይነ፣ ካብ 2018 ስራሕ እንዳሰራሕኩ ሽወደን ገዲፈዮ ምስ መጻኹ፣ ገለ ነገር ኣሎ ዝስማዓካ። ብፍላይ ኣብቲ ሽዑ ግዜ ብዙሕ ስራሕ ኣይነበረንን፣ ኣነ ብዙሕ ዘእትዎ ነገራት ኣይነበረንን። ጆርጅ፣ እቲ ኦንላይን ቢዝነስ ኣነ ሒዘዮ ኩሉ ሙሉእ ብሙሉእ ክስታይ ክገብሮ ከለኹ፣ ውሑድ ስራሕ ሲ ብዙሕ እንታይ ዝበሃል ኣይነበሮን። ደሓር ግን ምስ ግዜ ድሕሪ ወርሒ ክልተ ወርሒ ጽቡቕ ክሰርሕ ምስ ጀመረ፣ ገንዘብ ክእቱ ምስ ጀመርኩ፣ ናይ ብሓቂ ክሳዕ ክንደይ ኣብ ውሽጠይሲ ከምዚ ምትእምማን ይስማዓኒ ነይሩ። ኣነ ኸዓስ ኣለኒ እባ ገንዘብ፣ ኪድ ኢለስ ዋላ ብገንዘብካሲ ካብቲ ዘለካ፣ ካብታ ጅባኻ ኣስቤዛኻ ድዩ ዝኾነ ነገር ገዚእካ ክትኣቱ ከለኻስ ከምዚ ምሉእነት ይስማዓካ እዩ። ሓቂ ዘረባ ክተበርክት ከለኻ ናብቲ ገዛ ብባዕልኻ፣ ንሱ ጥራይ ደይኮነስ ንስኻ፣ ንሳ ጥራይ ደይኮነስ ንሱ ማለት እዩ። ከምኡ ኢልካ እንታይ ዝበሃል ጌርካ ክትከይድ ከለኻ ማለት እዩ። ብዛዕባ እቲ ኢንቨስትመንት ክብሎ ዝጸንሐ ከኣ ብልክዕ ኩላና ነናህና ኣካውንት ኣለና፣ ነናህና ኢንቨስትመንት ኣለና፣ ናይ ሓባር ኢንቨስትመንት ኣለና። ዋላ ናይ ደቅና እውን ናቶም ነናቶም በብናቶም በብሽሞም ናቶም ተኣሽሙ ኣለዎም። እዚኣ ግን ሓንቲ ነገር ንዓኦም ክትንክፋ ይጽበየካ ነይረ። ናይ ደቅና ንኣብነት ነናቶም ገንዘብ ክህልዎም ይኽእል እዩ። ኣብቲ ዝዓበየ ምስ ዓበዩ እቲ ገንዘብ ኣብ ኢዶም ሂብካዮም ኣይኮንካን እንታይ ዝበሃል ክትገብሮ፣ ነቲ ዝጠቕሞም ነገር ንዕኦም ክኸውን ዝኽእል፣ ንኣብነት ትምህርቲ ክመሃሩ ይደልዩ፣ ዝኾነ ነገር ኣብ ህይወቶም ከዕብዮም ዝኽእል ነገራት፣ ንመጻኢኦም ክኾኖም ዝኽእል ነገራት እዚ የድልየኒ ትብሎ፣ ብትምህርትን ብገለ ነገራትን ክትህቦ ኣለካ እምበሪ ብጥረ ገንዘብ ሂብካዮም መበላሸዊ እዩ ዝኸውን። ንሕና ሕጂ ደቅና ካብ መጀመርታ ገንዘቦም ከም ዘለዎም ንሕና ኢንቨስት ከም ንገብረሎም ዘለና ነናቶም ሽሞም ኣብ ቅድሚትን ኣብ ላዕልን ታሕትን እዩ ዘሎ እቲ ኣስማቶም ይፈልጥዎ እዮም። እንታይ እንታይ ጥረ ገንዘብ ኣብ ኢዶም ክወሃቡ ከም ዘይኮኑ ኩሉ ግዜ ንነግሮም ኢና። ሕጂ ከምዚ ነጊርካዮም እንድሕር ዓብዮም ምስ ዓበዩ 18 ድዩ ገለ ምስ ኮኑ ኣየሸግሩኻን እዮም ንዓኻ። ምኽንያቱ ከምኡ እንዳመልመልካ ስለ ዘዕበኻዮም እቲ ዝጥቕሞም ነገራት ከዓ ስለ ዝረኽቡ ዘለዉ። ምናልባት ንኣብነት ሕጂ ዩኒቨርሲቲ ክመሃሩ ይደልዩ። ናይ ዩኒቨርሲቲ ትምህርቲ ከዓኒ ዓቕምታት ከይህልዎም ይኽእል እዩ። መፅሓፍቲ ድዮም ክገዝኡ፣ ነቲ ናይቲ ኮርስ ክኸፍሉ ድዮም፣ ዝተፈላለየ ነገራት፣ ወላ ገዛ ክራይ መኽፈሊ፣ ገዝኦም ተሒዞም ገዛ ክራይ መኽፈሊ ከድልዮም ይኸውን እዩ። ስለዚ ንስኻ ነዚታት እንድሕር ትሽፍነሎም ኣለኻ ኮይንካ ኦልሬዲ እቲ ገንዘብ ናቶም ገንዘብ ሲ ብኡ ስለ ዝንቀሳቐሱ ዘለዉ ሞር ኩርዓት ክስምዖም ይኽእል እዩ። ግን እዚ ክንገብር ተኾይና ግን ብንኣሽቶኦም ነቲ ንገብረሎም ዘለና ገንዘብ ክንነግሮም ክንክእል ኣለና። እዚኣ ብዛዕባ እታ ናይ ስድራን ናይ ሓባራዊ ኢንቨስትመንት ከዓ ነዚኣ ክትገልፃ ከዓ ንእሽተይ ትንክፍ ክተብላ ከዓ ምደለኹ ነይረ። ያ፣ ኣይ ቲንክ እዚኣ ኣርስቲ ከማን ብዙሕ ፅቡቕ ወሲኻትሉ ቲቲ። ብሓቂ ዓብ ኣርስቲ ስለ ዝኾነ ብሓንቲ ቪድዮ ወይ ገለ ክትሓልፎ እውን ኣይትኽእልን ኢኻ። ኣይ ሆፕ ምናልባት ምስ ግዜ እውን ሞር ንዛረበሉ ንኸውን። ዝያዳ ግን ያ፣ ነቲ ዋላ ናቶም ህፃናት ከማን ዝበለቶ ኣገዳሲ ኣርእስቲ እዩ። እንድሕሪ ነናትካ ትገብር ኣለኻ፣ ህፃናት ኣብ መንጎ ይርስዑ እዮም። ድሓን ንሱ ከቐምጠሎም ኣሎ፣ እሳ ከተቐምጠሎም ኣላ ክትብል ኣብ መንጎ ክተርፉ ይኽእሉ እዮም። ሕጂ ናይ ሓባር ጎል ክንብል ከለና እቶም ህፃናት ንዓኦም ኢኻ ትነብር ዘለኻ። ስለዚ ናይ ሓባር ንዕኦም እውን ዘማእከለ እዩ። ስለዚ ንዕኦም ከዓ ብዙሕ ግዜ ወላዲ ናትና ንውሉዱ ብዙሕ ክገብር እዩ ዝደሊ። ምስዚ ናትና ኩነታት ህይወት ግን እንድሕር ዕላማ ዘይብልካ ንሱ ንሓዋ ንሓፍትኻ ነቲ ክትብል 10 ዓመት ይኸይድ፣ 15 ዓመት ይኸይድ፣ ድሕሪኡ ጉልበትካ እውን ይደክም እዩ። ስለዚ ንደቅኻ እንታይ ከተትርፍ ዓቢ ጭንቀት ትገብረልካ፣ ኤቭሪ ደይ ካ ዝወቕሰካ ነገር እዩ። ስለዚ ካብ መጀመሪኦም ዋላ 50 ድያ 100 ኢንቨስት ኣብ ባንኪ እንተጌርካሎም ኣይረብሕን እቲ ገንዘብ፣ ትርጉም እውን የብሉን። እዛ ኣብ ህይወተይ ዝፈልጦ እያ። ኣብ ኢንቨስትመንት እንተይቲኻዮ ግን እቲ ገንዘብ ክዓቢ ክኸይድ ከሎ እቲ ለውጢ ትርእዮ፣ ንዓኻ እውን ቁሩብ ኮንፊደንስ ይበካ እዩ። ስለዚ ነናቶም ትገብረሎም፣ ኣብ ቦትኦም ትገብረሎም፣ ካባኻ ተኣሊልካ ኣሎ፣ እቲ ገንዘብ ድማ እናዓበየ ይኸይድ። ምስ ግዜ ኣብቲ 18 ክበፅሑ ከለዉ ድማ ቀጥታ ናብኦም ከይከይድ ኣብ ባንኪ እንተትገብርዎ ኣለኹም ጥንቃቐ የድልዮ እዩ። ኣብ ገለ ገለ ባንኪ የፈርሙኻ፣ 18 ምስ ኮነ ካባኻ ፍቓድ ከይወሰዱ ናብቲ ቆልዓ እዮም ዘስግርዎ። ወዲ 18 ዓመት ኣሽሓት ገንዘብ ተሂብካዮ ከዓ መጥፍኢ እምበር መልምዒ ይከውን። ስለዚ ንስኻ ትቆፃፀሮ፣ ወዲ 18 ዓመት ከሎ ዘድልዮ ትህቦ። ልዕሊ ኩሉ ግን እቲ ገንዘብ ኣብ ስቶክ ማርኬት ተሎ ከመይ ኢሉ ከም ዝዓበየ እንተሪኢኻዮ፣ ብከምዚኣ 50 ቅርሺ 100 እናገበርካ እንድሕር ከይድካ ብህይወትካ ናብ ዝለዓለ ደረጃ ክትበፅሕ ኢኻ ኢልካ ብተግባር ተርእዮ ማለት እዩ። እዚ ድማ እቲ ፅቡቕ ናቱ። ያ፣ ስለዚ ካብ ብኣፍካ ከምዚ ትብሎ ገንዘብካ ንሕና ዝገበርናልካ እዚ ነይሩ፣ ክንድዚ ግን ኣብ ግዜ ዓብዩልካ። ስለዚ ብከምዚ እንድሕር ቀፂልካዮ 50 ቅርሺ 100 ቅርሺ ተወሲኽካሉ ኣብ ክንድዚ ዕድመ ክንድዚ ክትበፅሕ ኢኻ። ሕጂ ኣብቲ ትምህርቲ እውን ብዙሕ ይገልፆ እየ ኣነ። በዚኣ እንድሕር ከይዶም ድማ ደቂ 30 40 ክኾኑ ከለዉ ብርግፅ ሚልዮነራት እውን ክኾኑ ይኽእሉ እዮም። ስለዚ እቲ ዝበለፀ መንገዲ ንዕኦም እውን ነርእዮም ማለት እዩ። እዚ ኩሉ ክግበር ግን ንሕና ኣብ ገንዘብ ዘለና ኣተኩሮን ርድኢትን ንፁር ክኸውን ኣለዎ። ሕውስውስ ዝበለ ዘይኮነስ ንፁር ክኸውን ኣለዎ። ከይነንውሓልኩም ሕጂ እቲ ኣርእስቲ፣ ኣይ ቲንክ ብዙሕ ክበሃል ዝኽእል ኣሎ። ካልኣይ ቪድዮ እውን ክንገብረላ ንኸውን ይኽእል ኢና፣ ከም ናትኩም ፊድባክ ድሕር ደሊኹም ማለት እዩ። ኣብ ዝቕፅል ግን ካልእ ክንትንክፎ ንኽእል። ንሕጂ ግን ኣብ ወገነይ ንቲቲ እናመስገንኩ ብጣዕሚ የመስግነኩም። ነታ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ምእንታን ክትባፃሕ። ንስኺ ድማ ተፋነዊ። ብፍላይ ኣብታ ካልኣይቲ ነቶም ስራሕ ሰሪሕና ዘይንእቱ፣ ምናልባት ኣብ ገዛ ንደቂ ኣንስትዮ ክኸውን ይኽእል፣ ንደቂ ተባዕትዮ ክኸውን ይኽእል፣ ዝተፈላለየ ዓይነት ትምህርትታት ኣሎ። ብፍላይ ኦንላይን ቢዝነስ ኣሎ፣ ኣብ ገዛ ኮንካ ትሰርሓሉ። ከምኡ እንድሕር ትደልዩ ኮንኩም ካልኣይቲ ቪድዮ ከመይ ጌርኩም ነቲ ኦንላይን ቢዝነስ ክትገብርዎ ትኽእሉ፣ ዋላ ብዛዕባ ናይዞም ቆልዑ ከዓ እንታይ እንታይ ክንገብር ንኽእል እንድሕር ትደልዩ ኮንኩም ኣብ ታሕቲ ኮመንት ጸሓፉልና እሞኒ ካልኣይቲ ቪድዮ ክንሰርሓላ፣ በቲ ናትኩም ርእይቶ ኢና ካልኣይቲ ቪድዮ ክንሰርሓላ። ስለዚ ንሎማዓንቲ ዝነበረና ብዛዕባ ሓዳርን ገንዘብን እዚ ዝመስል እዩ ነይሩ። ናትኩም ሃናፂ ርእይቶ ከምቲ ኣቐዲመ ዝበልክዎ ነቐፌታን ኣብ ታሕቲ ኮመንት ክንፅበየኩም ኢና። ኣብ ካልእ ቪድዮ ብካልእ ትሕዝቶ ክሳብ ንራኸብ ድማ ሰሰናዩ፣ ሰናይ ቅነ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ። 31.6 ከም ዝወለደ ክሕብረኩም ይደሊ።